تلتنايس channel كما يتخونوا تبوك تكونوا ناي وترو تمليتنان بهجنانيو لومون كم وترو أقداسن وانا وانت صوتات هزنا لكم متسينا لنا سامو داتا نايز مدام ساناك تصنحو بخبر نقدمكم مجمريا بزخن جمرنا please like ناقبركم تو let's go. Truce between Iran, Israel, and the United States may be entering its most dangerous phase yet. New reports say Washington and Jerusalem are now making their most serious preparations so far for the possibility of renewed military action against Iran, potentially within days as negotiations continue to stall. According to the New York Times, options being discussed go far beyond airstrikes and even include possible commando missions inside Iran to recover highly enriched uranium buried after last year's war. Israeli officials are also warning that they're preparing for another round of fighting that could last days to weeks. And the Israeli Prime Minister has confirmed to reports that he has spoken with U.S. بحفشا انتاينا نسمع زلنا دارقا ناي موداتا مدلاوات ناي كوينات يدي يقبر كم زلو بمنغو إسرائيل أمريكان እዩ ዝዝረብ ዘሎ እዚ ብሚድያ ናይ እስራኤል ዝወፁ ዘሎ እዩ ስለዚ they're at the latest stage ናይቲ ኩናት በፂሖም ከም ዘለውን ከም ብሓድሽ ምስ ኢራን ኣብ ኩናት ክኣትዉ ከም ዝኽእሉ ዳርጋ ኣብ ናይ ተጠንቀቕ ደረጃ በፂሖም ከም ዘለዉ እዩ ዝንገር ዘሎ መብዛሕትኡ ግዜ እቲ ሓቀኛ ሓበሬታ ብዛዕባ ኩናት ድሕሪ ኮይኑ ካብ እስራኤል እዩ ዝብገስ ምክንያቱ ነቲ ኩናት ዝደልይዎ ሶም እዮም እቲ ኩናት ቀንዲ ዝደፍእሉ ዘለዉ ሶም እዮም ስለዚ በናይ መንገድን ኣሜሪካ ኣብቲ ኩናት ይእትውዋ ቀሲልካ ዝረአ ኮይኑ ኩናት ክጅምር ድያ ይጅምርን ግን ወሰንቲ ኣካላት እስራኤል እዮም and ኣቶ ሚድያ almost last ናይ መወዳእታ ደረጃ ናይ ምድላዋት ይግበር ከም ዘሎን ኣብዚ ናይ መወዳእታ ሰዓታት ድማ መንጎ ዶናልድ ትራምፕን ነተንያሁን እውን ናይ ርክባት ይግበር ከም ዘሎን ይደዋወሉ ከም ዘለውን ዝገልጽ ሓበሬታ ኣሎ ስለዚ pretty much ናብ ኩናት ተዳልዮምን ቀሪቦምን ከም ዘለዉ ዘርኢ ምልክት ብኩሉ መንገዲ ንርኢ ኣለና ዶናልድ ትራምፕ እውን ናይ ዳርጋ ናይ መወዳእታ ናይ ተጠንቀቕ ዝመስል ደብዳቤ ከም ሰደደ እዚ ትዊተር ከም ሰደደ ተገሊጹ ኣሎ ስለዚ በቲ ንሕና ንሪኦ ዘለና ምልክት ከምዚ ዓብዪ ብላፍ ሓደ ዓብዪ መፈራርሒ ነገር ክትብሎ ትኽእል ነገር ኣሎ ግን መብዛሕትኡ ግዜ ድማ ምፍርራሕ ጥራይ ኣይኮነን እዚ ናብ ኩናት ክቕየረሉ ዝኽእል ኩነታትን ከም ዘሎ ንምግንዛቡ ከቢድ ኣይኮነን ምክንያቱ ናይ 40 መዓልቲ ኩናት እውን ስለ ዝረኣና ብኸመይ መንገዲ ጀሚሩ ብኸመይ መንገዲ ናብ ከም ዝተበፂሑ ንክትግምት ኣብዚ እዋን እዚ ከቢድ ኣይኮነን ናይቲ ናይ 12 መዓልቲ ዝበልዎ ኩናት እውን ርኢና ከመይ ገይሮም ናብ ኩናት ከም ዝቕይርዎ እቲ ሚድያ ቅድሚ እቲ ኩናት ክሳዕ ክንደይ ፃዕቅብ ዘለዎ ብዛዕባ ኩናት ከም ዝዛረብን ይዳለዉ ከም ዘለውን ኢራን ምስምማዕ ዓብያ ኣላ ጠቕላላ ክተብለና ስምዕዎም ሕጂ እንታይ ይብሉ ኣለዉ ኩናት ክጅምሩ ምዃኖም ካብቶም ፎክስ ሚድያ ኻ ኣንፈት ክትወስድ ትኽእል ኢኻ President Trump is set to speak with Israeli Prime Minister Benjamin Netanyahu today, as sources tell Fox the two may restart military action against the Iranian regime soon. Chief Foreign Correspondent Trey Yingst is live in Tel Aviv with the latest. Hi, Trey. Guys, good morning. Regional intelligence sources tell Fox News they assess the Iranians believe they can drag out the current stalemate for at least 2 weeks. But the prevailing assessment inside Iran is that President Trump may resort to restarting military action, and Tehran is now deliberately pursuing a strategy of deception and delay with the hopes that buying time will complicate any potential return to war. These sources say Iranian officials are looking at the World Cup and America's 250th anniversary as a backstop that could work in their favor. Tension remains high across the Middle East as the region waits. So እንታይ እዮም ዝብሉ ዘሎ መሲልኩም ኢራናውያን ነዚ ዲሌይ ታክቲክስ ፈለጥቱን ከኣልቱን ንሳቶም እዮም ዝብሉ እንታይ ማለቶም እዩ እዚ ንምንታይ ዘረባዮ ከምዚ ዝግበር ዘሎ እንድሕር ኢሎምኩም ድማ እንታይ ይብላ ኣሎ ብዚ መሲልኩም መጀመርያ እዚ ኩናት እዚ ብክልቲኦም ብእስራኤልን ኣሜሪካን ኣብዚ ቀረባ እዋን ናይ ግድን ክጅምር ከም ዘለዎ ዝደፍእሉ ዘለዎ ምክንያት ኣለዎም ምክንያቱ ኢራን እንታይ ይገብሩ ኣለዉ ንኢራን ብዕፅዋ ገይሮም ከነዳኽማ ንኽእል ኢና ከነውጥቃ ንኽእል ኢና ዝብል ገምጋም ነይርዎም ኣሜሪካ ዶናልድ ትራምፕ ማለት በቲ ብሎኬድ ጌርናዮ ዘለናሲ ከነዳኽማ ንኽእል ኢና ዝብል ሓሳብ ነይርዎም ኢራናውያን ድማ ካብኦም ንላዕሊ ረቀቕቲ እዮም እንታይ ዝብል መደምደምታ ገይሮም ኦኬ እንድሕሪ ብዕፅዋ ንሓና ከተዳኽሙና ተኮይንኩም ድሓን ፈትንዎ ንሕና እውን ብምፅማም ከነዳኽመኩም ክንፍትን ኢና ይብሉ ኣለዉ ሕጂ እንታይ እዩ ዋጋ ናይ ነዳዲ ነዛ ቪድዮ እናገበርኩ ከለኹ ኩሉ ግዜ ቼክ ክገብር ኣለኒ $110 በፂሒ ኣሎ ስለዚ ኣብ ከምዚ ዓይነት ዋጋ ድማ ኦልሞስት ከባቢ ናብ 3 ወርሒ ቀሪቡ ኣሎ ዋጋታት ላዕሊ ካብዚ እዩ ካብ ምጅማር ናይቲ ኩናት ጀሚሩ ላዕሊ ምስ ከደ እዩ ዋጋ ቀዳማይ ሶምን 7ታት 8ታት ነይሩ ኸውን ካብ ካልኣይ ሶምን ጀሚሩ ግን ናብ 9ታት ካብ ሳልሳይ ሶምን ጀሚሩ ካብ ምናልባት ናብ ኣብ ከባቢ 100 እናተገማግመ ነዊሕ ገይሩ ኣሎ
ስለዚ this is ናይ ብሓቂ ከቢድ ኩነታት እዚ ከማን እቲ ኣብቲ ስታክ ማርኬት ወይ ካብቲ ማርኬትስ ዝረአ ዘሎ ዕዳጋይ ዋጋይ እምበር ኣብ ሪል ዋጋ ናይ ነዳዲ ልዕሊ 120 ከም ዘሎ እዩ ዝንገር ኣብ ብዙሕ ግዜ ማለት እዩ ናው እንታይ እዮም ዝብሉ ዘለዉ እቲ ታክቲክ ናይ ኢራን እንታይ ይገብሩ ኣለዉ ድሕሪ ካብ ዕለት 11 ወርሒ 6 ኣቢሉ ዋንጫ ዓለም ክጅምር እዩ እቶም ኩዕሶ እግሪ ትፈልጡ ዋንጫ ዓለም ክጅምር ምዃኑ ይፈልጡ እዮም እዚ ዋንጫ ዓለም እዚ ኣበይ ክንገን ድሕሪ ኢሎምኩም ሓደ ኣብ ኣሜሪካ ካናዳ ሜክሲኮ ኣብኡ ክኸውን እቲ ዋንጫ ዓለም እዚ ማለት እንታይ ማለት እዩ ዋንጫ ዓለም ንክትከይድ ብዙሕ ፍላይትስ የድሊ ጀት ፊል ድማ ሰማይ ደይብሎ ዋጋ ናይ ነዳዲ ብፍላይ ድማ ናይ ነፈርቲ ዋጋ ናይ ነዳዲ ሰማይ ደይብሎ ስለዚ እቲ ቫኬሽን እቲ ትራቨል ኣዝዩ ከቢድ ይክኸውን ብልዕሊ ኩሉ ድማ ዋጋ ናይ ነዳዲ ክሳብ ሽዑ ንላዕሊ ተፀኒሑ እውን እንተኾነ ወይ እውን ከምዚ ሕጂ ዘሎ ወይ እውን ልዕሊ እንተኸይዱ ናብቲ ዋንጫ ዓለም ክኸይድ ዝኽእል ሰብ ኣዝዩ ውሑድ ይክኸውን ስለዚ ዋን ኦፍ ዘ ቢገስት ሂት ንኣሜሪካ ኣብዚ ዋንጫ ዓለም ዓብይ ቢዝነስ ክትገብር ዓብ ነገር ክትገብር እያ ትፍትን ዘላ ዶናልድ ትራምፕ ሓደ ዓብ ነገር ከጋጥሞ ከም ዝኽእል ይገምጋም ገይርዎ ዘሎ ኣብቲ ቁጠባ ስለዚ ነቲ ዋንጫ ዓለም እውን ብዓለም ደረጃ ንኣሜሪካ ከም ትዋረድ ክገብርዋ ክፍትኑ እዮም ዳትስ ዋይ ድማ ዶናልድ ትራምፕ ብቅፅበት ሕጂ ገለ ነገር ገይሩ ነዚኦም ኢራናውያን ክቅይሮም ክፍትን እዩ ነቲ ኩነታት ክቅይር ክፍትን እዩ እንተዘየለ ሂ ዊል ሃቭ ዋንጫ ዓለም ዝጀመረ ኦልሬዲ ዓለም ሙሉ ተሳትፎ ዘላ ቶርናመንት ስለዝኾነ ከባቢ ወርሒ ዝቕፅል ከዓ ስለዝኾነ ሽዑ ዝፍጠር ጫውጫውታ ድማ ብዙሕ ኣቴንሽን ክወስድ ስለዝኽእል እቲ ኩናት ንባዕሉ ነቲ ዋንጫ ዓለም ዲስትራክት ክገብሮ ስለዝኽእል ብዙሕ ፀገማት ክፍጠር ይኽእል ማለት እዩ ስለዚ ኣሜሪካ ትእንግዶ ዘላ ዋንጫ ዓለም ንነፍሱ ዝኻለ ፀገም ክፈጥረሎም ከም ዝኽእል ይዛረብ ዘሎ ስለዚ እቲ ዲሌይ ታክቲክስ ናይ ኢራን ትሪእዎ ኣለኹም ከመይ ገይሮም ንኣሜሪካ ኣብ ዘይፈትዎ ሽግርን ዓዘቕትን ክእትዎም ከም ዝኽእሉን ብኡ ገይሮም ድማ ናቶም ካርድታት ንላዕሊ ገፆም የምፅኡ ኣለዉ ናቶም ካርዲ ናቶም ኣማራፂታት ኣብ ጣውላ ዝያዳ ክዕወትሉ ዝኽእሉ ብልሕን መንገድን እዮም ዝፈጥሩ ዘለዉ እዚ ከዓ again ኢራናውያን ቀለልቲ ሰባት ገይሮም እዮም ዝወስዎም ነይሮም ኣሜሪካውያን ሳከት ከም ዝርእሱ ዘይብሎም ድሒሮም ዝሓስቡ ደናቁር ገለገለ ጌርካ ናይ ምግላፅ ናይ ሃይማኖታዊ ፀቢብነት ዘለዎም ከምኡ ገይሩ እቲ ሚድያ ናይ ኣሜሪካ ንኢራናውያን ደፒክት ወይ ከዓ ስእሊ ናይ ኢራናውያን ከምኡ ክገብሮ እዩ ዝፍትን ኢራናውያን ግን ኣዝዮም ተራቀቁ ህዝቢ እዮም ኣዝዮም ምሁራት እዮም ዋላ እቶም ፖለቲከኛታት ናቶም ተሪኽሞም ኩላቶም ኣዝዮም ረቂቕ ዝኾነ ትምህርቲ ዘለዎም ነዊሕ ተመክሮ ዘለዎም ከምኡ ድማ ውፉያት ድማ እዮም ንሞት ዘይፈርሁ ነታ ሃገር ክውፈዩላ ፀገም ዘይብሎም ሰባት እዮም ስለዚ ኢትስ ሪሊ ከምዚ ዓይነት ካቴጎሪ ከምዚኦም ዓይነት መራሕትን ኣብ ቅድሚ ዘለዉ ክትርኢ ከለካ ንኣሜሪካ ናይ ብሓቂ ከቢድ ነዚኦም ቻሌንጅ ክትገብር ብግምጣሉ ብወገን ኣሜሪካ ዶናልድ ትራምፕ እዩ ዘሎ ስሱዕ ብጀካ ንጅቡን ንሃብቱን ካልእ ዘየገድሶ ናይ ሰብ ዘረባ ዘይሰምዕ ብትዕቢት ዝዓወረ ስለዛ ከምዚ ኩነታት እዚ ጉዳይ ናበይ ገፁ ክኸይድ ይኽእል ይኸውን ንዝብል ቀሊል ክኸውን ከም ዘይኮነ ንምግማቱ ከቢድ ኣይመስለንን ኤንድ እቲ ዲፕሎማሲ ድማ ክሳብ ሕጂ ዝኾነ ይኹን ለውጢ ከምፅእ ኣይከኣለን ዶናልድ ትራምፕ ካብዚታት ዝተበገሰ ይመስለኒ ተሪድ መጠንቀቕታ ይብሎ Donald Trump has told Iran time is of the essence as peace negotiations appear to be deadlocked. In a post on Truth Social, Trump wrote, "For Iran, the clock is ticking and they better get moving fast or there won't be anything left of them. Time is of the essence." ከም ትሪእዎ ዘለኹም ግዜ ይኸደኩም ኣሎ ግዜኹም ተጠቐምሉ ምክንያቱ ከቢድ ነገር ይመፅእ ከም ዘሎ እዩ ዘጠንቅቕ ዘሎ እቲ መጠንቀቕታ ግን ስለ ዝበዝሐ ኣሜሪካውያን ከማ ንባዕሎም ከባጭውሉ ጀሚሮም ኣለዉ ብዙሕ መጠንቀቕታታት ዘበዝሕ ሰብሲ ብዙሕ ነገር እውን ክገብር ኣይክእልኒ ምክንያቱ ብዓብዩ ነቲ ኩነታት ከምዘይሰርሕ ዝገብር ዘሎ ንሱ ስለ ዝኾነ ኢራን ክገብርዎ ዝኽእሉ ወይ ክቕይርዎ ዝኽእሉ እንድሩት እዩ ዘለዎ ስለዚ ኢራናውያን ድማ ነቲ ንሱ ዝብሎ ዘሎ ፅቡቅ ገይሮም ኤክስፖዝ ዝገብርዎ ኣለዉ ፅቡቅ ገይሮም እዮም ዘቃልዕዎ ዘሎ ምክንያቱ እቲ ታህዲድን ፈኸራናቱ ካብ ኩንነት ዝረሓቐ ምዃኑ እውን የጋልፅዎ ኣለዉ እዮም እዚ ነዚ እውን ፅንሒልና ክንሪኦ ኢና ቢካዝ እንታይ ማለት እዩ እቲ ዝብኦ ዘሎ መጠንቀቕታይ እውን ናበይ ገፁ ንምኻድ ዝጥቀመሉ ዘሎ ታክቲክ ምዃኑ ክንፈልጥ ኣለና ሕጂ ኩናት ክጅምር ከም ዝኽእል እቲ ገምጋም ዳርጋ ብመብዛሕትኡ ወገን ዝተበፅሐ መደምደምታ ኣሎ ኩናት ክመፅእ ከም ዝኽእል ካልኣይ ድማ ነቲ ኩናት ከቀላጥፍ ዝኽእል ዝበሃል ዘሎ ድማ እዚ ጉዳይ እዚ እዩ A drone strike near the Baraka nuclear power plant. That's in the Al Dhafra region. The Abu Dhabi media office says a fire broke out in an electric generator outside the inner perimeter of the power plant. No injuries were reported and there's been no impact on the plant's safety. Natasha Tarak is a journalist joining us live from Dubai. So Natasha, there's been no... Is the real question not just whether Iran was behind it, but whether another key
ሕጂ ከም ትሪእዎ ዘለኹም እዚ ኣብ ኢማራት ዘጋጠመ ናይ ድሮን መጥቃዕቲ ድማ ነፍሱ ዝኻለ ካልእ ፀገም ፈጢሩ ዘሎ እዩ ስለዚ እሱ ንባዕሉ እንታይ ዓይነት ሽግር እዩ ካበይ መን ይሃሪምዎ እንታይ እዩ ኮይኑ ኢማራት ምስ ኣሜሪካን ምስ እስራኤልን ዘለዋ ቅርበት ኣብ ግምት እቲኻ ነቲ ጉዳይቲ ቁሩብ ትለካ ነቲ ዘሎ ኩነታት ረስኒ ዝውስቕ ዘለውን ክንብሎ ንኽእል ኢና እስከ እንታይ የጋጢሙ Natasha, there's been no claim of responsibility for this attack so far. What more do we know about how it was carried out and what the authorities are saying about who might be behind it? Well, as you said, the UAE has so far not blamed anyone for the attack, and Iran, as far as we can see, has been silent on it. It raises questions, of course, who could this have been? Could it have been Iran, or perhaps the Houthis in Yemen, who in recent years have launched projectiles of their own at the UAE's power infrastructure, or could it be another proxy? Now, the Barakah nuclear plant is remote and relatively isolated, so based on that, the strike appears to have been quite deliberate, and it also follows a pattern of drones and missile attacks that have been overwhelmingly from Iran, as far as we know, all from Iran, targeting the UAE's vital power infrastructure. ሕጅንታዮም ዝብሉ ዘለው እዚ ናይ ኒውክለራዊ መመንጨዊ ውፅዓት ናይ ኢማራት ብድሮናት ከም ዝተጠቅዐ ዝበሃል ዘሎ ናይ መን እዩ ኣጥቂዕዎም ካበየ መፅንትን ድሮናት ክሳብ ሕጂ ዝተወደመ ደምደምታ የለን መዓት ፅንፅንታታት እዩ ዝግበር ዘሎ እዚ ኸ እንታይ ዘርኢ ኢራን የሕሪማታ ዝብል ጥርጠራ እኳ እንተሎ ኢራን ግን ክገብሩ ከለዉ እውን ይገልፁ ነይሮም እዮም ስለዚ ብሽፋን ናይ ኢራን ዝግበር ብዙሕ ሕማቕ ነገር ከም ዘሎ ዝዝከር ኮይኑ መብዛሕትኡ ኢራን ኢልካ ክትሓልፎ ትኽእል ኢኻ ግን ኣብ ውሽጦም እቶም ሃገራት እውን ብዙሕ ዘይምስምማዕ ከም ዘሎ ኢና ንርኢ ዘለና ስለዚ እዚ ጉዳይ እዚ ሓደ ብርቱዕ ዝኾነ መጥቃዕቲ ኣይተኻየደን ስለዚ ኣብ ፎልስ ፍላግ ክኸውን እውን ይኽእል እዩ ዝብሉ ሰባት ኣለዉ ደይመደይልካ ነቲ ኩናት ንምጅማር ዝግበር ዘሎ ድራማ እውን ክኸውን ይኽእል እዩ ገሊኦም ድማ ስዑድያ እያ ጌራቶ ምናልባት ስዑድያ ኣብዚ ጉዳይ እዚ እውን ኢድ ክህልዋ ይኽእል እዩ ዝብል ጥርጠራ እውን ኣሎ ካልኦት እውን እስራኤል ጌራቶ ክትከውን ትኽእል እያ ነቲ ኩናት ንመበገሲ ክትጥቀመሉ ዝብሉ እውን ኣለዉ ወረድ ገለገሊኡ እውን ኢማራት ባዕላ ጌራቶ እውን ክትከውን ትኽእል እያ ምክንያቱ ሓደጋ ይወረደን ግን ነቲ ኩናት ንምብጋስ ግን ፅቡቅ ዝኾነ ምክንያት ክኸውን ይኽእል እዩ ዝብል ኣሎ ስለዚ there are many cases ኣብዚ ጉዳይ እዚ እንታይ የጋጥም ኣሎ መን እዩ ዝገብሮ ዘሎ ሑቲ እውን ገይሮሞ ክኾኑ ይኽእሉ እዮም ዝብል ገምጋም ኣሎ ምክንያቱ ሑቲ እውን ናብኡ ክገብሩ ይኽእሉ እዮም በት እቲ ዝዓበየ ጥርጠራ ኢማራት እያ ጌራቶ ዘላ ምክንያቱ እቲ ናይ መምንጨው ናይ ኒኩለራዊ ፀዓት ወይ ያ ሲቪላዊ ኒኩለራዊ ፀዓት ንምጥቃም ካብ ኩለን ሃገራት ዓረብ ናይ ኒኩለራዊ መመንጨው ፀዓት ዘለዋ ኢማራት እያ ስለዚ እሱ ድማ ኣዝዩ ኣብ ፍንተት ዝበለ ቦታ ስለ ዝኾነ ጥቃት ወታደራዊ ቤዝ ናቶም ኣልዳፍራ ዝበሃል ናይ ኣሜሪካ ወታደራዊ ቤዝ እውን ኣብቲ ከባቢ እዩ ስለዚ ኣብኡ ስለ ዝነበረ ደይመደይልካ ንዑ ዝተገበረ መጥቃዕቲ ዝመስል እዮም ዝብሉ ዘለው ኣገይን መን ከም ዝገበሮ ኣይተፈልጠን ክትብል ከቢድ እያ ኣብዚ እዋን እዚ ክፈልጥዎ ይኽእሉ እዮም መን ከም ዝገበሮ ካብ ብዙሕ ምልክታት ክፍለጥ ይኽእል እዩ ትፀገም ግን ደይመደይልካ ስፔኩሌሽን ንምፍጣር ግምታት ንምፍጣር ንኻልእ ድማ ንምውንጃል ኣገዳሲ ይከሙ ስለዚ ቴክኖሎጂ ስለዘየለ ዘይኮነስ መብዛሕትኡ ግዜ ንምውንጃል ስለ ዝጠቕሞም ከምዚ ዓይነት ሓበሬታ ይፈጥሩ ማለት እዩ It also comes against the backdrop of renewed tensions in this war. The UAE has accused Iran of launching multiple drone missile attacks just in the last week and a half, 2 weeks or so, while Iran has, for its part, accused the UAE of allying with its adversaries, the US and Israel, and there's been a very vocal kind of ratcheting up of rhetoric from Tehran against the UAE, although it seems to be denying a lot of these more recent attacks that ካልእ እውን እንታይ እዮም ዝብሉ ዘለው ኣብ መንጎ ብፍላይ ኣብ መንጎ ኢማራትን ኢራንን ንነዊሕ ዝበለ እዋን ዝፀንሐ ክካሰሱ ዝፀኒሖም እዮም ሓድሽ ሃንደበት ዘጋጥም ዘሎ ጉዳይ ኣይኮነን እዚ ኢራን ብተደጋጋሚ ኢማራት ምስ እስራኤል ምስ ኣሜሪካን ተፀጊዓ ነቲ ኩነታት ኣብ ምግላጥ ብዙሕ ተራፅዖ ዘለያ ኢሎም ክኸስዋ ከለዉ ዳርጋ ከም ኤነሚ ስቴት ከምቶም ካልኦት ፀላእቲ ሃገራት ካብኦም ፈልዮም ከም ዘይርእይዋ ናብ ከምኡ ዓይነት ከሰጋግርዋ ኣብ ዝፅዕሩሉ ዘለው ኢማራት ድማ መሊሳ ናብ እስራኤልን ኣሜሪካን መሊሳ እናተፀግዐትን ነቲ ኢራን ትወስዶ ዘላ ምርጫታት ብተሪሮ ዝኩንንዎን ኣንፃሩ ደው ክብሉ ዝፍትኑ ዘለው ሃገር እዮም ስለዚ ብኩሉ መዳያት ደማሚርካ ኣጓዲልካ ክትርኢ ከለካ ናብ ሓደ በደምታይ ዝመፀካ ኩሉ እዚ ነገራት እዚ ተደማሚሩ ናብ ኩናት ገፁ ዘቀራርብ ኩነታት ከም ዘሎ እምበር ናብ ሰላም ገፁ ዘቅርብ ኩነታት ከም ዘሎ ዘርኢ ምልክታት ንርኢ ኣለና ስለዚ again there are many cases ኣብዚ ጉዳይ እዚ እዚ ኩነታት ናብ ኩናት ናብ ዓቢ ኩናት ክቅየር ከም ዝኽእል ዘርኢ ማለት እዩ ናብ ዓቢ ኩናት ናብ ሓደገኛ ኩናት ክኸይድ ከም ዝኽእል
زر ملكتات بكل من قدينا نركب زلنا أبزون نسمع يومسك. He is speaking to us from Washington, D.C. He's the Executive Vice President of the Quincy Institute for Responsible Statecraft. Thank you for speaking to us here on the programme. Now, Donald Trump earlier warned of the calm before the storm. What's your reading into his latest warnings and also the messaging you're getting from all of this? Is he likely to follow through, do you think? I think the president is seriously considering taking additional military action. It is in and of itself a clear indication that despite the rhetoric coming from the administration, they recognize that not only was the previous war a failure, but also the blockade of the blockade, which was supposed to break the Iranians and avoid this scenario, was also a failure. There is a reality right now in which on both sides there are views that increasingly are becoming dominant, in which both sides believe that one more round of fighting will give them the benefits, the advantage in future negotiations, particularly on the Iranian side, even though I don't think they're looking for it. بحفشة انت يوم زبلو زلو دارجا ኩናት የንጸላሉ ከም ዘሎ ዘርኢ ምልክት አለና በወገን ዶናልድ ትራምፕ ውን ተፈኻራታትን ተህዲድን እናበዝሐ ይቕፅል ኣሎ ደበና ናይ ኩናት ዘሎ ይመስል ዶ ገለ ብትብላላ ያ ብርግጽ ኩናት ክህሉ ከም ዝኽእል ዘተንብህ ብዙሕ ነገራት ኣሎ ይብላ ኣሎ ክልቲኦም ወገናት ውን ኣብ ሓደ ዓይነት ጌጋ መደምደምታ ክትብሎ ትኽእል ኢኻ ምክንያቱ ክልቲኦም ዕፅዋታት በብወገኖም ዝገብርዎ ዘለዉ ነቲ ዝደልይዎ ዘለዉ ዓወት የምፃሎም የለን ስለዚ ብክልቲኡ ወገን ዘሎ መደምደምታ ሓንቲ መጥቃዕቲ እንድሕር ጌርካ ነቲ ዝደልይዎ ዘሎ ዓወት ክፈጥረሎም ዝኽእል ኮይኑ ይስምዖም ኣሎ ይብላ ኣሎ እንታይ ማለት እዚ እስራኤል ኩሉ ግዜ ዋን ሞር ሓንቲ ግዜ እንድሕሪ ኣጥቂዕና ነቲ ኩነታት ክንፈትሖ ንኽእል ኢና ዝብል ንዶናልድ ትራምፕ ሕጂ እውን ንሳ ዝሸጥሉ ከም ዘለዉ እዩ ኢራናውያን ኣብ ጣውላ ብዙሕ ነገር እዮም ዝቕርቡ ዘለዉ ሓቂ ንምዝራብ ፅነይ ኢለ ከስማዓኩም እየ they're really trying to solve the problem ግን ዕድል ዝቦም ነገር ካ የለን ኣብዚ ጉዳይ እዚ ስለዚ እቲ ጉዳይ ኣብ ኢዶም ጥራይ እውን ኣይኮነን ዘሎ ዋላ ንሳቶም ክቕይርዎ ዝደልዩ ነገራት ኣለዎም ንክቕይርዎ ኣብ ኢዶም ኣይኮነን ዘሎ እቲ ጉዳይ ስለዚ the situation is a little bit tricky ባእታቶም ክረአ ከሎ ብሓፈሻ ግን ብክልቲኡ ወገን ኣብ ኩናታት ኢኻ ገለ ለውጢ ክመፅእ ክእል ወይ እውን ውፅኢት ክመፅእ ክእል ዝብል ዘረባ ዳርጋ ብተደጋጋሚ ዝስማዕን ዝረአን ዘሎ ኩነታት እዩ እናበለ እዮም ዝገልፅዎ ዘሎ ኦኬ እቲ ኩናት ጀሚሩ ንመን ክጠቅም መን እዩ ዝያደ ክረብሓሉ ንመን ስትራቴጂካዊ ዓወት ክፈጥረሉ ይኽእል ኣገዳሲ ክኸውን ነዚ እውን ምርኣይ ከድሊ እዩ ግን ኣብዚ ብዙሓት ሰባት ከም መዛረባ ርእሲ ዝወስድዎ ዘለዉ ዶናልድ ትራምፕ ኣማራፂ እውን የብሉን ብዘይ ኩናት ዝብል ዘረባ ኣሎ ምክንያቱ ካብዚ ኣትይዎ ዘሎ መዋፅኦ ንክረክብ ከማን ከቢድ ስለ ዝኾነ ይብል ኣለዎ ከቢድ ስለ ዝኾነ እቲ ናቱ መዋፅኦ ካብዚ ኣትይዎ ዘሎ ኩነታት ስለዚ ገለ ነገር ክገብር ክኽእል ኣለዎ ምክንያቱ ሰለስተ ሲናሪዮስ ፕሌይ ይገብሩ ነይሮም ሰለስተ ዓይነት ኩነታት እዩ ነይርዎ ኩላተን ድማ ወዲወን እታ ተሪፋ ዘላ ሓንቲ እያ Here. The first is a continuation of the blockade, which is a scenario that President Trump has toyed with, is seriously considering, because it chokes off the Iranian economy, but it doesn't bring with it the whole sort of package of war, resumption of conflict, missiles, casualties, etc., and the cost that would lead to the global energy situation. So that's one scenario. The second scenario is some sort of last-minute diplomatic breakthrough. And the third scenario is a return to conflict. Now, if it's a return to conflict, all the signs are that they would be looking at some sort of short, sharp shock that's designed to really destabilize the Iranian regime, smash its energy infrastructure, perhaps other strategic targets, maybe even damage its oil export mechanisms. All of these targets are up for grabs, so to speak. So those are the three scenarios. Now, I don't think that we actually have enough information in the ሰለስተ ተኽእሎታት ኣሎ ወይ ከዓ ሰለስተ ሲናሪዮስ ክህልዎ ኸሊ ዶናልድ ትራምፕ ይብላ ኣሎ እቲ ሓደ እቲ እፅዋን ክባን ዝገብሮ ዘሎ ነቲ ቁጠባ ናይ ኢራን ቀስ እናበለ ከም ዝመውት ንክትገብሮ ዓፂኻ ሎኪትካ ሒዝካ ንኢራን ከም ትንብርከኽን ብጌራ ብቁጠባዊ ተዳኺማ ከም ትመውት ምግባር ዝብል ታክቲክ እዩ እዚ ሓደ ካብቲ ይሰርሓሉ ዝበሃል ታክቲክ እዩ ግን ብግምጣሉ ኢራን ዲያ ቀልጢፋ ክትርክመሽ ዋላ ቁጠባ ዓለም ኮላፕስ ክገብር ክንሪኦ ከለና እቲ ቃንዛ ኣብ ቁጠባ ዓለም ይዓቢ ሓቂ ንምዝራብ መብዛሕትኦም ኪላታት ካብ ንኢራን ዝወርድ ዘሎ ዳሜጅ ወይ እውን ዕንወት ኣብ ቁጠባ ዓለም ዝወርድ ዘሎ ዕንወት ይበዝሕ ድኩዕ ጥራይ ካብቲ ቦታ ብዘይምውፅኡ ክንደይ ህዝቢ ዓለም ንጥሜትን ንሽግርን ክቃላዕ ከም ዝኽእልን መብዛሕትኡ ኢንዳስትሪታት ድማ ኣብ ከቢድ ቅልውላው እናኣተወ ይኸይድ ከም ዘሎን እቲ ሕፅረት ናይ ነዳዲ እውን ኣብ ሓፂር ግዜ ክፍታሕ ዘይክእል ሽግር ክፈጥር ምዃኑ እዮም ዝነግሩ ዘለዉ ተኻለይቲ ተኽእሎ ድማ እንታይ ኢልዋ ነይሩ ሰከንድ ሲናሪዮ anyway كذكرك في تاسالتي حتصيرن برتعون متقعت مقبار مالتي
ስለዚህ ብርቱዕ መጥቃዕቲ ገይሮም እታ ሰም ክገብርዋ እታ ካልይቲ ትበላ ሃንደበታዊ ዝኾነ ናይ ስምምዕ ሰላም ኣብ ዘተ መፍትሒ ተመፅኡ which is not possible which is not likely ባ ዝርአ ነገር ኣይኮነን ወይ ንግምቶ ነገር የለን ናይ ዲፕሎማስያዊ ሃንደበታዊ ዝኾነ ዓወት ክርከብ ከቢድ እዩ ክኸውን ምክንያቱ ተፈቲኑ ውፅኢት ኣይተረኽቦን ተሳልሳይ ድማ ኣሜሪካን እስራኤልን ሕጂ እውን ዝኾነ ሓደ ብርቱዕ ዝኾነ ሓፂርን ብርቱዕን መጥቃዕቲ ኣብ ልዕሊ ነዳዲ ናቶም ድዩ ኣብ ልዕሊ ትሕተ ቅርፂ ናቶም ድዩ ኣብ ልዕሊ ኤክስፖርት ናይ ነዳዲ ድዩ ዋላ ሪፋይነሪስ ናቶም ድዩ ካልእ ብርቱዕ ዝኾነ መጥቃዕቲ ብምግባር ነቲ መንግስቲ ዲስታቢላይዝ ወይ ከዓ ወለቕ ዘለቕ ኢሉ ክወጥቀሉ ዝኽእል መንገዲ ክንፈጥር ክንክል ኣለና ዝብል ዘረባ ኢና ንሰምዕ ዘለና ምናልባት እዛ ሳልሰይቲ ሲናርዮ ዝብላ ዘላ ሞር እቲ ተኽእሎ ናብ ኣገፁ ዝዘዘየ ይመስል ክንሪኦ ከለና ምንታይ ከም ንብል ኣለና ምክንያቱ እቲ ዝገብሮ ዘሎ እቲ ዝብሎ ዘሎን ናብታ ሳልሰይቲ ዝያዳ እስራኤል ልማንዑ እዮም ዝደልዩ ብወታደራዊ ዓይኒ እምበር ብካልእ ኩነታት ክመፅእ ዝኽእል ነገር የለን ዝብል ዘረባ እና ሳዕረረ ይኸይድ ስለ ዘሎ ድሮ እቶም ናይ ኩናት ፃውዒት ዝገብሩ መፂኦም ክዛረብሉ ጀሚሮም ኣለዉ and you expect ኩነታት ናበይ ገፁ ክኸይድ ከም ዝኽእል ምክንያቱ እቲ ካልእ ሲናርዮስ ኩሉ ፈቲኖ እሞ እቲ ዝደልይዎ ዘለዉ ኩነታት ወይ እውን ዓወት ክፈጥረሎም ይኽእል የለን so at the end of the day እታ ዝፈልጥዋ እዚያ እያ I think the status quo is hurting us all. The longer the strait is closed, the more we try to pursue a deal that never happens, the stronger Iran gets. So according my analysis is there's nothing to suggest that the people in charge now are any different in terms of the regime's goal to terrorize the world, destroy Israel, come after us. So what do you do next? You weaken them further. Yeah. What President Trump has done has been amazing militarily, but there's still more targets to be had, and there's things we can do to hurt the energy infrastructure is their soft underbelly. If you go back to the fight, I'd put energy on top of the list. So you're calling for strikes on the energy infrastructure, Senator? Yeah, I'm calling to hurt this regime. If you do the same old thing, you're going to get the same result. Hurt them more, maybe they'll make a deal if you hurt them enough. But right now, I think they're trying to wait us out. I think they're playing games. And in the words of the president, I think they're crazy. I think he's right. ከም ትሪእዎ ዘለኹም እዚ ሽሙ እኳ ሊንዝ ግርሃም እንዲ ዝበሃል ግን ኣቶ ኩናት ተበልኩሞ እውን ይውሕዶ እምበር ኣይበፅሑን እዩ ብጀካ ኩናት ካልእ ቋንቋ ዘይብሉ ኣብዛ ዓለም ውላድ የብሉ ገለ የብሉ በቃ ኩናት ወደ ኩናት ጥራይ ዝብል ዘሎ ኣብቲ ኩናት ከይዱ ዝመውትን ብዙሕ እውን ክሳራታት ዘይብሉ ሂወቱ ኦልሞስት ዝዓበየ ክፋል ሂወቱ ዝነበረ ያ ከምዚኦም ዓይነት ሰባት እቶም ሓደጋ ንዓለምና ኮይኖም ዘለዉ ብሓፈሻ ከም ትሪእዎ ዘለኹም ንኢራን ኣበርቲዕካ ምህራም ኣብዚ ሕምማ ናይ ነዳዲ ትሕተ ቅርፃ ድዩ ካልእ መለ ኩሉ ነገር ኣብዚ ሕምሞ ነቲ ስርዓት ክወድቕ ክኽእል ኣለዎ ዝወጥቀሉ መንገዲ ክትገብር ኣለካ ክሳብ ሕጂ ዝተገበረ ወላ ሃሲቦም እንተኾነ ግን ከውድቖም ኣይከኣልን ስለዚ እቲ ዝሕዝን ክፋል ድማ ይብል ኣሎ በቲ ሕጂ ዝገበርናዮ መጥቃዕቲ ክሳብ ሕጂ ካብቶም ቀደም ዝነበሩ ዝኸፉ መራሕቲ ናብ ስልጣን ኣምፂና ዘለና ኢሉ ብሕጂ ትገብሮ መጥቃዕቲ ድማ ዝገደዱ ከተምፂ ኢኻ ምክንያቱ you're just ታርሞም ስለ ዘለኻ ሱቕ ኢሎም ክቕበሉካ ኣይክእሉን እዮም ዋላ እቶም ድሓን ምሳኻ ረኣያ ዝነበሮም መሊሶም ኣኽረርትና ኮኑ እዮም ክመፁ ነዳዲ ናይ ኢራን ተሃሪምካ እንታይ ተሃሪም ከም ዘለካ ፍሉጥ እዩ ኦክሲጅን ናቶም ጎረሮም ኢኻ ትሓንቆም ዘለካ ህዝቢ ኢራን ድማ ይፈልጥ እዩ ኣብዚ እዋን እዚ ካልእ ምንጪ ቁጠባ የብለውን ስለዚ ቀንዲ ምንጪ ቁጠባኦም ከተፍርስ ትመፅእ እንተለኻ ዳርጋ ዝበዝሐ ህዝቢ ክፀላእካን ክፈንፍናካን እዩ ኣበርቲዑ ድማ ክቃለሰካ እዩ እታ ወታደራዊ ግንባር ዘሎ ድማ ካብቶም ቅድሚኡ ዝነበሩ ወለዶ ብዝበርትዕ መንገዲ ክቃለሰካ እዩ ኣብዚ ሕጂ ድማ ተስፋ ገይሮም ኣሎ ምክንያቱ ክዕወቱልካ ከም ዝኽእሉ ከማ ንሪኦም ኣሎ ኣብ ልዕሊ ኣሜሪካ ክዕወቱ ከም ዝኽእሉ ሲ ጥዒሞም ኣለዉ እዮም ተዓወት ስለዚ እዚ ሕጂ ዝብሎ ዘሎ መጀመርያ እቲ ዝብልዎ ዘሎ ዘረባ ሰምዑ ኣለኹም ዮም ማለት ብዙሕ ሰብሲ ኣብቲ እቶም ናይ እስራኤላውያን እዚ ናይ እስራኤል ኤክስፐርትን ምስ እስራኤል ዝፅጉዑ ሰባትን ዝዛረብዎ ክንዲ ምንታይ ሓደገኛ ዘረባ ምዃኑ ሰብ ፅቡቅ ጌራ የስተውዕለሉኒ ነቲ ናይ ነዳዲ ቦታ ናይ ኢራን ህረምዎ እዩ ዝብል ዘሎ ሓን ከስተብለልኩም ፅቡቅ ጌራ ከሪአኩም ኣብዚያ ሰምዑ Bengal, MSNBC political analyst and former Undersecretary of State in the Obama administration. I've got a few questions for you, but based on what we just heard from Inzamam there, when you have the president again, I'm going to say, saying, hey, the clock is ticking, you know, careful, better do something fast kind of thing. It's like the fourth time we've heard that. So what do you think that's about? Is the president reluctant to resume military strikes? Alex, I would say that he is. I mean, he's a little bit like the boy who cried wolf, as you mentioned, having said this over and over. His way of negotiating is to go to the maximalist position, hoping that it would scare people to settle. But the Iranians
have seen it before. I mean, the Iranians' calculation has been from the beginning that they can withstand more military pressure and economic pressure than the U.S. can withstand economic pressure and rising oil prices. That still is the case. In fact, they're still in a position where they almost. سنتايو زبل زلو بحفشا دونالد ترامب بالرابع جزيز كم زعينة برتع زخانة متنقاطات زهب زلو سلازي إذا متنقاطات زي ناي بحكي انتايلو تكمل يخل ناي بحكي ديو إيراناويان كسم بدهم زخل سلمتايو متقعتك وسد نادا ليدي دفره زلو غينو بقفا فراري هديو تعوز زليو زلو كراك دفتن دلو انتاي تساقم زلو زلو يا متقعتك قبر زلو يمثل جن مترطارت كازلو هاي يمثل بحفشا تي دونالد ترامب زلو دايلما يبلوه مستا أقد ما بيلك زاربا أناكو تي ناي نداد بوتاتاتو من كاله critical infrastructure ناتو من هرمو إيلون كزاربا خلو انتاي مالوتوميو مغنياتو إيران تاكد قبر كم تخلص لدي فلتو ديو no they know the biggest problem is these people they don't even care سلازي قدوسيو مغنياتو نتي ناي كاق ايلاند زبهال كارمون دحرو خينهم انتايكو قبرهم إيران لتن هجرات عرب دقعوا قبروانيم I mean these people they don't care أبزن بزعب زين هجرات عرب أتم هجرات عرب سيزم هجرات خليشي انتايا برؤسهم أتيوم زلير دانني أتنا إسرائيل ميديا مبزحت جزء إيران أبتنا نداد بوت هرم مايلو إيران ويان ما بنتصر تنكي قبله ناتنا نداد أنت تتنكفو كنا كلا غلوين أن تتجبروا دلهم فتنا يولي اللو تدا تتنكفو بمول أبز كباب زولو تعتقرتي زي رقم قبرينا يوم زولو زلو so in general time زولو زلو إيران تراي تهرم اللامبر زين أوزل له هجرات عرب ندادنا تنن تحتقرتنا تنن حمد اندحر قينو أجام يبلنان يمزبلو ومزلو زياس كمي جرا كتقويه ما يتقلن زلا أنا يقرم يزلو مخنياتو إيران تايك جبر خمس قولو كل سفليتي أبزوانزي I'm gonna tell you معناتها نحن نقول زي لنا يكونش أمريكاويان بعلو ممناتو ميديا زبلو زلو بزحق زي اسمي ألكمي انتاي يكون النتنين نداد بوتهم أزي سفح بغلي لك تتقع تغل ما نداد زلو تنكف سبلك كبار على الكازغل أيقونة نتنا أمريكا رقيق زخانة تكنولوجيا كالن زنبرو رادارات زنبرو بليون أمريكا انفستس جبرو مع وتدراين معسكرات دخ عجيرهم ما سلزي كنديك زي زتريوت أنا حكم زلو بيزات ناتهم كله انتاي جرام طبعا بيلهم سلزي سلمنتاي تكونتات كبر حلهم زي كل أمريكا زغل مراقبة سلمتاي أرحقات طلع سلمتاي أزي أرحقات قليل ما كلا بحر قليل ما فنداوك يانوس نيو رحقهم يصبين له وهنياتو إيران تاي كم كجبرهم زغل سلت فلتو بيزاتو كلهم أبو خينهم كم قالنا كجبرهم فتنوا جد تبوتاتي إن إيران تتوقع بالواصل زي كله هذه ما مالو تنهجرات عرب ما عبدهم عزهم كهدمي كلهم هجرهم سيو سلزي إسرائيل لما انتهي تفردهم كم زلا تراي خاخد قمة تخل إيران انتهي كجبر كم تخل قموتي بلوتهم نجيراتهم يا زلا أنا دار بوتانا تيتسنكفو ندادنا تكم زم هجرات عرب تكايز لهم كبتصو إلى تملا زي I'm gonna نوع سترايقنا يكون desalination plants ناي ماي ما منشأو بوتا هون تماي تسعريولن ستيو ماين السون كبتصو نسون حمد كجبري لا ስለዚህ critical infrastructure ናተይ ኣገዳሲ ተተቐርጽ ናተይ እንተሃሪምኩም ንሓንቲ ብ4 ኢሎም እዮም ካኑ ነጊሮም ሓንቲ ተታሪማ ባና 4 ክንሃርም ኢና ንሕና ክንሃርም ከም ንኽእል ድማ ንፈልጥ ኢና ብኸመይ ከም ንሃርም እውን ድሮ ፈቲና ርኢና ዘለና ኢና ስለዚ ብዙ ጉዳይ እዚ እንታይ እዩ ነዘን ሃገራት ኸለጅ ናይ ብሓቂ ንኽድምሰሳ ተወሲኑለን ከም ዘሎ ዘርኢ ምልክት ኢና ንርኢ ዘለና እዚ ኩናት ብሕጂ እንተተጀሚሩ ናይ ብሓቂ ቅርሕንትታት ክህሉ ስለ ዘሎ كبيت كون كم زغل نمجمعته زخبدنا يمثلنا كم حجز نبرة كل تعاطونا نعطهم تصفاتات نيروا هججن نتو كل زنبرة كنتات ماكسيمم زخونة تاكتيكس كتقامية حدك نمودة تعلمون خجبت تزغفه كجبرو زغل زبلغ جبرك في التاني زيادة ما ولا تكل سبب فرهزلوني إني كل رواي أسوار متكامون كم زغل عبزنا حجي كتجمع ملكا سمتاي إيران ونتقولنا نتني كلارنا عين هبني نازل زلو قلتي فم نيكولار كم عبلو سلا زخوليا وحد جزء زاد اليوم نيكولار كبهال كل انتايو نت انفيتشت كوين زلو مع نبومب جزء قيار قريب زلو سومناتي كوز زلو مزخل نعونا بومب نقيره هذا بومب بامز جبر كاجن معك باليستيك ميسايل سلا زلوم تنعو تشكي مزخيد ميسايلات درون لوامي سلزتي بومبات رادي يكون زليكا
أتي نالبات أبو تدرنا تيت ريهم من درون كم تيت أتي نتي تقتل وقد ميزالا نساعة نيكلور تبال أتي نعات سكيم تحريد نتبارودن قالن زلوا دما مستتقص دقد أبتك أخذ ورد دماريهم لهم نسو دما تميسايلي مالتي حيزو زخيد تميسايلا سلزلوا نتا بومبا تراي مكبار تراي سلازي انتاي زريكازي اتا حدا غنيانت كسع كندي كخبط كم زخل برقص ايران كم مصاب زغبرو صبي كلن بعل اسرائيل في اسرائيل زبال هاجر تاكتيكال نوك دي قال ملك تقام زخل كوينو تسمع بزح حساب نسيو اسرائيل زبال كتصور يكلني ايران بت زلوا مصورات غيرهم بنورمال اصوارات ناتهم صبو غيرهم كحرمهم تجميرهم مسلت دشتي عبد مخانو سبت تشقاقق زنبرو زلو كتصمم سلازي كل اب حماق صقم تكخيز زخل سلازي اي هوب زو كينات زي اجمرن هون تجميرو كن بتعمي حماق كينات كون كم زغل مبزحتهم كلاتات زنغرونا زلو زنغرو زلو انت يا مالت شلل الكاخت كدكوا زت زغد نغرات لو كن كبحالو زخل كاي كون غلغليو ياسم واج Budget is $1.5 trillion this year. Let's just cut all that. Then we'll have plenty of capital freed up to build your microchip. Cute. They're not going to do that. Who needs a world empire? Hey, look, one of the lessons of the war in Iran is the empire is good for nothing anyway. Right? We have H-bombs that are enough to deter anyone from attacking us, but America's military empire in the Middle East is completely bankrupt. Right? That whole thing was a hollow bluff, and the Iranians just called it, and we lost. I mean, our bases have been evacuated. They keep coming out. I think you talked about this on your show, right? How they were covering up the satellite photos. Mm-hmm. They weren't letting Americans have access to the satellite photos, and you could get them online. Whatever other countries had them. And then you've had the New York Times, and I hate to cite CNN, but it was a well-sourced story where they got all these great satellite photos and went and showed how the Iranians reached out and touched 18 bases from Erbil in northern Iraq all the way down. እንታይ ዝብል ዘሎና ንክስነት ናይ ኣሜሪካ እናራና ያ ጧዕዋዕ ክትብል ንሪኢ ኣለና እቲ ኢምፓየር ናይ ኣሜሪካ ብሕማቕ ወዳድቓ ክወድቕ ንሪኢ ኣለና ብፍላይ ማእከላይ ዓረብ ዝነበረና ናይ ተሃዲድን ፈኸራን በይዛት مهدد بدا امبر ابوغ كنت كمل نخلن كعوتنا زخلن ايكون نيرو ايران دما غودنا خمز قال اغيرا تابو صبو غيرا اكسبوز غيرا تناي بلالو سلازي ايران انت بيزاتناتنا كساكندي بكو كم زنبرون غودون غدا غودون دما كمز قال امريكا دما كم حر سعرتان خشفن نت ساتلايت ايمجز كم زعقات غيرا تكساب حجي زخون يكون امريكا ساتلايت ايمجز غبران زنبرا تكالات تقلالا ናይ ኣሜሪካ ብፍላይ ነዚ ኩናት እዚ ናይ ኢራን ኩናት ዝገበረቶ ከም ዘይቃላዕ ጌራ ለኩታቶ ከም ዘላን እተን ቻይናውያን ከምኡ ዝሰዳድ ዝነበራ ድማ እገዳ ብዕልዮም እውን ተውርድ ከም ዘላ ዝንገር ዘሎ ስለዚ ንስዕረታ ንክሽፍን ብዙሕ እያ ትገብር ዘላ ይብላ ኣሎ በቲ ካልእ ድማ 1.5 ትሪልዮን ወታደራዊ ባጀት ብሕጂ እውን ናብ ኩናት ጥራዮም ዝሓስቡ ዘሎም ካልእ ናይ ሰላም ሓይልን ኣካይዳን ይረኣየሎም የለን ስለዚ እቲ ንግስነት ናይ ኣሜሪካ ሳዕ ክንደይ ኣብ መወዳእታ ደረጃ በፂሑ ከም ዘሎ እዩ ዝነግር ኣሜሪካዊ እዩ ብዙሕ ግዜ ድማ ከምዚ ዓይነት ሰብ ብትብዓት ንእስራኤል ዘጋልፅ ንኣሜሪካ ድማ ዘጋልፅ የለን ኣይ ቲንክ ኣይሁዳዊ ኢኻ መስለኒ ፀገም እቲ ፅቡቅ ነገሩ ምክንያቱ ካልእ ኮይንካ ከምንተ ጌርካ ከጥፉካ ክእሉ እዮም ኣይሁዳውያን እዮም እቶም ቀንዲ ነቲ ናይ እስራኤል ፀገም ዘቃልዕዎ ዘለዉ ሓቂ ንምዝረብ ነቲ ትክክለኛ ተሓሳስባ ዘለዎም ኣይሁዳውያን ንሳቶም እዮም ቀንዲ ኣበርቲዖም ነቲ ኩነታት ናይ ነተንያሁን ካልእን ኤክስፖዝ ዝገብርዎ ዘለዉ ዴቪድ ስሚዝ ኢልካ እዚኦም ማራዮም ዝሃርምዎ ዘለዉ ንእስራኤል ይኹን ንኣሜሪካ እዚ ከም ትሪእዎ ዘለኹም ከይፈተኻ ንኢራን ከም ተኽብር ንኣብነት ኣብ ካልእ ዲቤት 40,000 ኢራን ኣብቲ ሰላማዊ ሰልፊ ዝግበር ዝነበረ 40,000 ቀቴላ ዝብል ዝነበረ ሓሶት ከም ዝኾነ ኤክስፖዝ ገይሮም ኣብ ሓደ ዓብዪ መጋባያ ማለት እዩ ነቲ ንስኻትኩም ዝገበርኩም ጀኖሳይድን ገለመለን ኣብ ቃዛ ንዑ ክሽፍኑ ኢልኩም ኢራን ከምኡ ከም ዝገበረት ጌርኩም ክትዛረቡ ከለኹም ክትሓፍሪ እዩ ዝግባእኩም ብፍላይ እስራኤልቲ ዛዕባ ናይ ኢራን ግህሰት ሰብኣዊ መሰላት ክትዛረብሲ እስራኤልቲ ክትሓፍሪ እዩ ዝግባእ ኢልዎ ንስኻትኩም ሲ ናይ እስራኤላውያን ነይሩ ኤክስፐርታዊ እስኻሲ ብዛዕባ ናይ ካልኦት ገበናት ክትዛረብሲ ኣፍካ ክትከፍት ከመና ይግባእካን ኢሉ ካልእ ዓለም ሓን ከም ዝለይቶም ይዛረቡ ንስኻ ግን እስራኤል ኢኻ ኢልዎ ንስኻ እስራኤል ኢኻ ብዛዕባ ናይ ካልእ ሃገራት ገበናት ክትዛረብ መሰለ የብልካን ኢሉ ሞራል እውን የብልካ ትማልት ማል ሰብ ንባዓቱ ዘይነቐፀ ቃንዛ ናይ ቃዛ ናረኣየ ከሎሲ ሕጂ ተመሊስካሲ ብዛዕባ ናይ ኢራን ገበናት ክትዛረብ ኢልዎ ሕፍሪ ኢልካስ ሽፍን ኢልካ ክትእለ እዩ ዝግባእካ ብዛዕባ ኩናትን ብዛዕባ ገበናትን ክዝረብ ከሎሲ ወሲምካ ክትእለ ጥራይ ዝግባእካ ኢሉ ቤላ ገይሩ ሂምለጅ ኣዋሪድዎ ማለት እዩ ሓቂ ድማ እዩ በዓል ነተንያሁን እስራኤልን ድፍረት ስለ ዘለዎ እምበር ብዛዕባ ገበናት ክዛረቡን ኣይግብኦም እዩ ትንድናቶም ገበን ዝገበረ እውን ንርኢ ስለዘየልና ንሰምዕ እውን ስለዘየልና ኤኒዌይ
أبزي سمعوا عجي حنتك بكم يا إيران وين زبوا زلوا ملسي. Donald Trump has issued a fresh warning to Iran as talks to end the conflict between Washington and Tehran appear to be losing momentum. Trump claimed time was running out for Iran to accept a deal, while Iranian media reported that negotiations had hit a deadlock over key demands. In a post on his Truth Social, Trump warned Iran that the clock is ticking and said Tehran must move fast towards a peace agreement or there won't be anything left for them. According to Iranian state media, Trump repeated his hardline position on Iran's nuclear program, with American demands believed to be including limiting Iran to just ከምቲ ክተመፀና ሓና ኢራናውያን ብዙሕ ነገር ንኽገብሩ ኒኩለር ንከረክቡ ሰዓት ኣኺልዎም ከም ዘለውን ኣብ ናይ መወዳእታ ሰዓታት ከም ዘለውን ቀልጢፎም ውሳነ ክህቡ ከም ዘለዎም እዮም ዝነግሩ ዘለዉ ግን ኢራን ዝሃብዋ መልስላ ኣብዚኣ ንዓያ ከስማዓኩም ደልየ ዘለኹ ኢራን ምስምማዕ ዓብያ ኣይኮነትን ዘላቲ ጉዳይ Donald Trump Now, this is not the first time Trump has publicly justified his tough stand on Iran. The US president claimed his decisions on Iran were being driven by security concerns rather than domestic politics. The only thing that matters to them talking about Iran is financial space. Visit to China, Trump appeared to signal some flexibility on Iran's nuclear 20 years of demanding a permanent shutdown. Questions in return. Reports suggest Washington was trying to secure through diplomacy. ኢራን ድማ እንታይ ይብልሎ ኣሜሪካ ብፍጹም ክረዳዳ ዘይደሊ ሃገር እዩ ኩናት ከም ዝደሊ ዘሎ ድሩዕ ተረዲእና ኣሎ ምክንያቱ ብዙሕ ነገራት ቀያይርና ሓድሽ ሓሳብ ኣቕሪብና ኣለዎም ክቕበሉ ይደልዩን እዮም እንታይ ቀሪብና ኣሎም ኢኖም ክሰምዑና ዘይደልዩ ዘለዉ ይብልሎ ክልተ ሰለስተ ነጥብታት ክጠቕሱ እዮም ከርእየኩም እየ A major portion of Iran's frozen assets or discuss reparations for damage caused during the conflict. Tehran has also put forward its own conditions for any long-term agreement. Iran demanded Antony Ratnafile of Zikariakume Haragzanatina Iran Anzaun Zinagr Sabialan. Tableau. The Washington has presented 5 conditions has presented 5 conditions in response to Iran's proposal and its own preconditions. No payment of Slazi Intailom America Nati Iran Zahatatuamsi Bahame Melisom Masum'u. No payment of reparations for compensation by the US. America زخون يكون كحسات كفل كم زيت دلي. نيزغول زغبرنا عنوت أين خاصنينا كلاي. Removal and transfer of 400 kg enriched uranium from Iran to the US. 400 كيلوغرام زخون enriched uranium كإيران ناب أمريكا كمت زخون زلوا نعم سحبوهم دماغ دبدبوا مالتي فلوتيتي. Only one Iranian nuclear facility to remain. هذا نيكولراوي بوتات رايك تعرف كم زلوا. No release of even 25 of Iran's frozen assets. ولا أسران 5% نايت إيران نا إيران جنزب نصادم عطي أمزلو ويقول جهوح إذا أمزلو نقول ده يكونس ولا أسران 5% ناتو كبوهم كم زي دلي. I mean, halted to the war on all fronts, contingent on completing negotiations. كمل ما كوينات بخلو جنبارات قبروا زلو كوينات أو قبلوا on completing negotiations نتي سمع مستودة كل كينات أو قبلوا خمسة لوم نزون نزل حمشة نتاتو كمان قبلوا نايك على له imagine إيرانويان كلمة إذا كل كينات حدا كان يريدون كله زحت وزلوا بزح يكونن حسابنا يبلوا مالون يتزعنوا هم زخلوا تحت أرض لهنا يعني هم زلهم كحساب فلو دليك في الكم دما بوشمت حرمز جيرنا بكفافال جيرنا هنوسد قدفو كالاي نتني كلر ناتكم بقول هابز ولا زلوا أين هبنينا توقعنا من عال بعد كمان نفس سالسة كال بر أين هبنينا وهنياتو كتارمونهم تقولون فصل الفلت سالساي بقولوا تاني كلر بتاعهم عتوي بلا مالو كعتوي كلون يوم أسرع 5% نايتي سرقوا مزلوا وسيدهم لهم زلوا جنزبهم من إيران جنزب مالتيو أمريكا كتمل سلام دلونا تبلا لذي زين بحق زجر مخاني the report notes that even if Iran meets all these conditions the threat of US and Israeli military action would remain in place. لذي إيران ولا نزغلوا زبلوا زلوا حرين دحري لهم دحري نيكولارهم هيبامهم جل ملان دحر غيرهم كوينات كقصل كم زغل قمت هالو مالت إيران. لذي إيرانويان حمومات زي كوينهم مثل أمريكا كسماهم كواتو ما يكلني. حمومات تقينهم يا كواي يقولون مسحبوا على ماكس حنوايا. That's it. مسحبوك سحنوايا. زفلوت نجار غير كوسودا. دونالد ترامب دليتاتو أماليهم له كده حني يكون. لذي ما كيت كات راي تدي كوينو ندونالد ترامب حراي لهم حجة تزبلو زلون تهيبامو دونالد ترامب أوكي بقى خلاص ودينا لنا قبله ما يكون نتنياهو قد فما يكلمي لذي it's just Iran meanwhile had set five of its own preconditions before any negotiations so لذي إيران دما ناتا
قد ما كنت قريبا لا مزخون يكون زرب end of war إيرانويان انتهي بلو إيران زخون يكون قد ما مزربنا مساهم كل عينت وقت تقبل له ولا والأب لبنان كبر زلو كينات تقبل له كله أنصار إيران زلو قدرات بمولو كل على له كم release of frozen Iran بمولو تجنزبنا كم لسه له compensation of war and U.S. recognition of Iran sovereignty over its Strait of Hormuz كم أنا توش مت حرمز ناتنان نحنا قبل عليو حلفنا كم زلنا وناتنا ولنا كم زغون كتأمن كتكلم الله هذا ما يقولوا سلزي أمريكا تقربوا زلات طلبات فتين كان إيران كل زلكم أركبونا دحريكن هرمكوين أزمسلي ترجعون له إيران لما أين جبرنا يا مزول زلوا سلزي كلتياتو من يوت هذا كبعدون ربوح كيلومترات مسيو أمريكا مالتيو إيدكم هابو يبلمان بقى إيدكم أركبوا إيدكم اللي عليه بكم تزلنا خن جبر قدفنا نداتي خون كانوا كل غزاركو عدل هابونا يبلمان لو تياتهم كأين جبرنا إحنا دحري نبي بحكي كتسرر دليخة وقت توابلو وقت جبر كم زي خون كانوا ما جرانت جبر دحري كن زرار نخلينا نسخبرت كأمريكا أصوارات منجانا أنا فنجانا قتير كأخلى حاجة إننا نبلو من قديه لين كاي بلو نزيد ما إيرانويان دي سمامعيهم كأخبلو خاو على ميديانا معربا عالم مالت إيران أبتعوا لك سمامعي دلون يمزلو negotiation سيقبلون يمزلو نابلو زنقرو خازلو this is why إيرانويان نموت بقى كنقبركم كنقتلكم تدالينا لنا بردكم أوردي بلو مالو تياتهم كاننا يعني وردنا نحن موتنا زي تعرف تقوينو تواجينا موت عشانا معناته بكل من قدي نسخاتكم كتقطفون زي تقولوا كبيران ليبيان رينا سلازلنا تغاليسنا ويكن عوت ويكن وجه كنك على عشانا زبل مرجعان وسيدهم زلو I think تي مبزحت سنة نجار بغرب از كاتلو دما اتوسيدهم زلو مرجع probably اتزحش مرجعان السيلي زعمل time, but is it enough time, and is his expectation realistic in the first place within that time frame? I don't think time necessarily is the main problem. The main problem is that both sides, or at least on the American side, there's a very strong desire to make sure that any deal, even if it entails significant American concessions, are perceived by the world as the Iranians caving to the US side, particularly caving to Trump himself. It is understandable that both sides want to have a narrative of victory. The problem, I think, is that from Trump's perspective, he is trying to have a narrative of victory that negates the other side's narrative of victory. And that's part of the reason why they're not capable of breaking the deadlock, because both of them have a strong need of making sure that they look as if they came out of this as a winner. Right. بحافش أنت يبلالو كلتياتهم وننتقون بخلتي وجن مالت حدقات جيروم سعب قال نجار كباس في خلوده ويون أبكينات وين أنت عينت نجارات كم تأمي خل جزية خنا من كعوت خل أبزبل نتكات كرو خلو بحافشة بتكوينات جبر زلو بفلا يبعين دونالد ترامب كرو خلو كم زي سفح زبالة نتصور تقولنا ناي عوت ملكت كرك خلاله نتي وريد وزلو ناي ناراتيف سعرت أب أمريكا دارجا بقول من قد كم سعر جيرو ميزارو بلو سلزلو نتي تفتيرو زلو حوافنا سعرته كشفن دعر قينو رؤي زخون عوت كم سجونات فكر خلاله وتكساراتنا يكون طبعا قبل الحزب أمريكا زور زلو تنا حزب أمريكا سفع زخون قبل عليون قبل علي كونتاتون تجبر على سو هذا رؤي زخون أنا عوت ملكت كر خلاله نتزلو public opinion حزب أمريكا نتريتون كيرو أبزوريو قانون كحجزوات تخينهم لذي زين النوع أزياء قداسيو بوغن إيران زبلو زلو not necessarily كريو خلوغان ولا إيرانويان عوتات كوينهم كوز كولو لونجن I think إن إيرانويان كونتات يري وصلوا زلو تعود survive مقبار ترايو نتهاجر كقص الوان دحرقيلو كم زحجز الله تكونت هذا ما دحرق قص الواقيلو درو تعويتهم يمسلوا إيرانويان معك كسراتات قتي مملقن اتكند وجناتهم هجي أمريكا كل قبل عليه إيران جراتو زلا قدا كتلوا لك كم تخلق قبروا لهم كجددوا كخلوا تزي اللي كم زي حجز الله تكونات تطون تزبل نيرو حكنا مزراب نيران ولا كان حتصير زي كم استراتيجية عاوز لو أنت مسألة أتوريد ومزلوا كطباق سارات جن تزبي تكونات تطون زبالة بالزحتة تتكلم على خلي معناته كل تكسارات توريد وزلوا كل تيندستري تدبسيسو زلوا أتمنى بخميك تكوي كنديك زي خوزلوا سلزي شغلة البونتن نعمل نابرز أجمعتن نتزبي كم بحدش أفكار سوراو كنتات كوزي خلي مستنى إسرائيل أمريكان بتحتي مجرجة وشت إيران سريهم مزلوا حماق نجارات كمون بزع نجارات يزلوا ما وشت سلزي التكونات بزحج كنتات تطون دحريلو نيران من قليل كون كم زيكر إيران تو حدا نتجراتات كالعلول زغول من قدك فترالو
እትገዳታት ዘይ ተላዒሉ እትዕጽዋን ተዘይ ተላዒሉ ውግጥ ራይ ተጠም ባሉ ከም ዝሕጂ ዘለዎ ንዓታቶም ወንድዋጽ አይኮነ ስለዚህ ጽቡቅ ዝኾነ ዓወት ክጎናጽፉሉ ዝኽእሉ መንገዲ ክፈጥሩ ክኽእሉ ኣለዎም that's why እዚ ኩነታት እዚ ዋላ ቦገን ኢራን እንትኾነ ኩናት ክመጽእ ዝደሊ ዘሎ ምክንያቱ እቲ ስታቱስ ኮ ዋላ እኳ ንዓታቶም ጸብለልትነት ይቦም ተሎ መፍትሒ ግን ኣይኮነን ንኣሜሪካ ብኩሉ መንገዲ ነቲ ገዳ ከተልዕሉ ትኽእል መንገዲ ጻቕጡ ክገብሩሉ ኣለዎ ንዑ ንክገብሩ ድማ መዓት ካርታት እዩ ዘለዎ ብቐሊሉ እንታይ ንብለኩም ነና ሃገራት ዓረብ እዘን ሃገራት ዓረብ ንዓንጀሆ ብምሓዝ ንኣብ ልዕልና እንተደይጌርኩም ንዓኻትኩም ክንልክም They almost don't need to do anything. The status quo, if Trump were to say, hey, this is over, we'll see you in 10 years, the Iranians would be happy about that. They actually don't need to negotiate. So, and in fact, what also happened in the last couple of days with President Trump is that he's given away certain positions that he could use to negotiate. For example, he said in an interview on Fox News that it's not necessary for the U.S. to get access to or confiscate U.S.'s uranium 900 pounds of uranium oil, Rich. I mean, so that instead of what he could use that for negotiating, he's already said that he's given it away. So I think he wants a deal, and it's always projection. He's projecting this. ብሓፈሻ እንታይ እዮም ዝብሉ ዘለው ኣብዚ ጉዳይ እዚ ኢራን ወላ ነቲ ኩነታት ዶናልድ ትራምፕ ብዝኾነ ይኹን መንገዲ ምህደም ገይሩ ክወፅእ ተፈቲኑ ከምዘይሃድም ክገብርዎ ይኽእሉ እዮም ስለምንታይ ከምኡ ክገብርዎ ይኽእሉ ንዝብል ድማ መጀመርያ ዶናልድ ትራምፕ ካብዚ ቦታ ስለ ዝረሓቐት ኩነታት ይውዳእ ማለት ኣይኮነን እዘን ሃገራት ዓረብ ንኣሜሪካ ኣሚነን ዝነበራ እንድሕሪ ዶናልድ ትራምፕ ከይተዓወተ ካብዚ ቦታ ይሃድም እንተሎ እቲ ዝዓበየ ኣብ ታሪክ ናይ ኣሜሪካ እቲ ዝዓበየ ስዕረት ይክኸውን እዚ ምክንያቱ ኢራን እንታይ ክገብር እያ ነዘን ኩለን ሃገራት ዓረብ ካባተን ከተማልሶ እያ ነቲ ክሳራታት ናታ ካባተን ከተማልሶ ትኽእል እያ ተዲኹም ኣለኹም ብፍላይ ንቀጠር ኢልካ ኢማራት ኢልካ ባሕሬን ኢልካ ኩዌት ኢልካ ወላ እውን ስዑድያ to some extent ግን ብዓበዩ እተን ካልኦት ሃገራት ናይ ግድን በዚ ቦታ ብወሽመጥ ሕርሙዝ ክንቀሳቐሳ ስለ ዘለወን ከይፈተዋ ግብሪ ከፊለን ደን ገለ ገይረን ገለ ክገብራ እየን ስለዚ ስዑድያ ካብ ቀይሕ ባሕሪ ክገብር ይኽእሉ ግን ስቲል ንስዑድያ እውን ገለ ነገር ከም ዝኸፍል ክገብርዎ ይኽእሉ እዮም ብዓብዩ እዘን ሃገራት ኸሊጅ ዝበሃላ ኣብ ኢድ ኢራን እየን ክወድቃ ንኣሜሪካ ኣሚነን እየን ዝኹሉ ኣንጻር ኢራን ፈንጣሕታሕ ዝብላ ነይረን ኢማራት ዝኹሉ ፈንጣሕታሕ ትብሎ ዘላ እስራኤልን ንኣሜሪካን ኣሚና እያ እንድሕሪ ኣሜሪካ ካብዚ ቦታ ዝሃዲማ ትኸይዳ ኣላ ናይቲ ከባቢቲ ቦስ መን ይክኸውን ኢራን ይክኸውን ጂኦግራፊካል ኣብ ጥቆሚ ዘሎ ወሽመጥ ሕርሙዝ ኣብ ኢድ ዘሎ ሚሳይላቱን ድሮናቱን ላዕሊ ዘሎ ስለዚ ነዚአን ሃገራት እዚኣተን ብቐሊሉ ተደልዮም ክገዝኦን እውን ይኽእሉ እዮም ሓቂ ንምዝራብ ወላ እኳ ከምኡ ክገብሩ ዓቕምታት ኣለዎም እንዲገለ ተደይልካ ግን ነዘን ሃገራት እዚኣተን ብዘይ ናይ ኣሜሪካ ደገፍ ብዙሕ ሓደጋ ክወጥቁለን ይኽእሉ እዮም ኢማራት ዝበሃል ሃገርሲ 1 ሚልዮን ህዝቢ ዘለዎ ስለዚ እቲ 92 ሚልዮን ህዝቢ ኣለዎ just እቲ ቁፅሪ ህዝቢ ከምኡ ድማ እቲ 1 ሚልዮን ከ ንኣብነት ኤርትራሲ 5 ሚልዮን ህዝቢ ኣለዋ እንድሕር ኢልና ኢትዮጵያ 130 5 ሚልዮን ህዝቢ ኤርትራ ግን ከመይ ዓይነት ህዝቢ ምዃኑ ንፈልጥ ኢና ወርየር እዩ ተቓላሳይ ተወጋኢ እዩ ስለዚ ንመሬቱን ርስቱን ምስ ማንም ገጢሙ ክዕወት ዝኽእል ህዝቢ እዩ ህዝቢ ኢማራት 1 ሚልዮን ከምኡ እዩ ክንብል ንኽእል ዶ ነው ማለት ኩልና ንፈልጥ ኢና እዚኣቶም ናይ ኩናት ህዝቢ ይኮኑ ናይ ምቾት ህዝቢ ዳኣ እምበር ወላ ተኣለና ዝብሉ ወታደር እውን ናይ ካልእ ሃገር ዜጋ እዩ ብገንዘብ ተቆፂሩ ዘሎ ገለገሊኡ ዜግነት ዝተዋሃቦ ክኸውን ይኽእል እዩ ንሳቶም በዓላቶም ቶም ዓረብ ጀላቢኦም ሰብሲቦም ኣብ ግንባራት ኮፍ ኢሎም ኣንጻር ኢራን ክዋግኡ እዮም ክንብል ቁርብ ክብ ዝበለ ኮይኑ ይስማዓኒ ወላ ሃገሮም ይፈትው ኮኑ ገለመለ ግን ስናገን ሃፕን ከምኡ ዝኾኑ ይመስለኒ እቶም ህዝቢ ስለዚ እቲ ዓይነት ህዝቢ እውን ወሳኒ እዩ ድሓርካ እቲ መሬት እውን መሬቶም እውን ጀላቢያኻ ሰብሲብካ ንኩናት ትዳለወሉ ቦታ ኣይኮነን ጋሃር ነብሳት እዩ ሙቐት ናቱ ማለት እዩ ውግእ ድማ ኣብ ሙከየፍ ዘለዎ ቦታ ከፍ ኢልካ ትገብሮ ነገር ኣይኮነን ውግእ ማለት ኣብ ኣፃምእን ኣብ ሓዊ ዲኻ ከፍ ክትብል ዘለካ ኢራናውያን ክገብርዎ ይኽእሉ እዮም ምክንያቱ ንሽግር ክፃወር ዝኽእል ህዝቢ ኣለዎ እቲ ኢማራት ግን ዋላ እተን ሃገራት ኸሊጅ ብምለን ከምኡ ይኮናን that's why እቲ ዳይናሚክስ ነንበይኑ ዓይነት ኣካይዳ ነራኣያን ዘለዎ ኢራናውያን ድማ ነዚ ኩነታት እዚ ብኸመይ ከንብብዎ እዮም እንታይ ገብሩ እዮም ብዙሕ ነገር ክትዛረበሉን ክትገብረሉን ትኽእል ብሓፈሻ the whole situation is really complicated and ናበይ ገፁ ክኸይድ ይኽእል እንታይ ክኸውን ይኽእል ክብድ ዝበለ ኩነታት ክኸውን እዩ ንሕና ድማ ነቲ ዘሎ ኩነታት ኢና ሪፖርት ንገብር ዘለና ተስፋ ንገብር ኣብ ካልእ ሕማቕ ነገር ኣይከይድን ይኸውን ግን እቲ ኩነታት ቀሊል ክኸውን ከም ዘይኮነ ግን ንማንም ክርድኦ ዝኽእል ተረዲእዎ ኣሎ ናይ ሎም ሃሳብ እዚ ክንርክብ ክንፍትን ኢና ምስ ዞባና እንታይ ምትሓሓዝ ከሎ ወይ ድማ ፀኒሕና ክንሪኦ ስለ ዝኾንና ሕጂ ብዚ ጉዳይ ፕሊስ ላይክ ግበሩ ቴንክ ዩ ቨሪ ማች